ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ብምዃን መደባትና ትከታተሉ ዘለኹም ዝኸበርኩም ሰማዕትና ከመይ ቀኒኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ብምምናይና ንሎሚ ባህገይ ዘርእስታ ሓቀኛ ዛንታ ናባኹም ክነብላ። ቅድሚ ናብታ ዛንታ ምስጋርና ግን ሓደራ ላይክ ብምግባር ኣተባብዑና እናበልና ናብታ ዛንታ ክንሰግር ኢና። ሰናይ ምክትታል። ባህገይ ሓቀኛ ዛንታ። ባህገይ። ባህገይ ክሰምረለይ ክንደይ ዘይፀዓርኩ። ወረ ኸማይ ዝተሃንጠየን ባህጉ ንኽረክብ ዝጎየየን የለን። እንታይ እሞ? ገና ኣብ ቦታ ቆፀራ ተራኺብና ቁም ነገር ከይጀመርና ኸለና እያ በዛ ተንካፊት ቃል ጌራ ናብ መጻወድያ ዕላላ ዘእተወትኒ። ደቂ ሰብ ዝተፈላለየ ባህግን ድሌትን ኢና ነበግስ። መፈጸምትኡ ግና ኣብቲ ነበግሶ ሓሳባትን ጻዕርን እዩ ዝምርኮስ። ግን እንታይ ዓይነት ባህጊ እየ ነይርኪ? ኣብቲ ኣንጠልጢላ ዝገደፈቶ ሓሳባት ተወሳኺ መብርሂ ደለኹ። ዳርጋ ካብ ግዜ ግርዝውናይ ዝጀመረ ኣብ እዋን ድቃስ ዝሓልሞ ግን ከኣ ናብ ተግባር ክቕይሮ ለይትን ቀትርን ዘየደቅስ ብህንጥይነት ዝተላዕጠጠ ባህጊ እዩ ነይሩኒ። ፍጹም ዘይንቕነቕ ባህጊ። እዚ እናሓደረ ኣብ ውሽጠይ ዝኮማሳዕ ዝነበረ ሓያል ድፍኢት ናብ ግብሪ ንምቕያር እናተጓየኹ ከለኹ እዩ ድማ ገና ዕላልና ኣሃዱ ከይበለ እንከሎ ኣንዊሓ ድሕሪ ምስትንፋስ ተለኺታ ትም በለት። ኩሉ ሓሳብኪ መታን ብሩህ ክኾነለይ ሃዲእኪ እንተተዕልልኒ ደስ ምበለኒ። ገና ዕላልና ከይጀመርና ናብ ንብዓት ተምሪሕኪ ግና ኣብ ፍረ ንበጽሕ ኮይኑ እውን ኣይስምዓንን። ትርር ኢለ ክገንሓ ፈተንኩ። ድሌተይ፣ ዕላማይ፣ ዓወተይ፣ በቃ ኩሉ ባህገይ ሓደን ዘይቅየርን እዩ ነይሩ። ከምዚ ኣብ ነዊሕ እምባን ጸድፍን ብፈትሊ ከም ምድያብ ዓይነት። እዚ ቅድሚ ምንጣርካ መዕለቢኻ ፍለጥ ዝብል ምስላ ዘይተኸተለ መንገዲ ድማ እዩ ግዳይ ገይሩኒ። ነዚ ተካል ዛንተይ ሰብ ክመሃረሉ ኣለዎ ኢለ ስለ ዝወሰንኩ እየ ድማ ምሳኻ ተረኺበ ዘለኹ። እዚ ኩሉ መንእሰይ መንግስቲ ዝፈጠረሉ ዕድላት ተጠቒሙ ነብሱ ከዕቢ ከሎ፣ ኣነ ግና ኣብ ሓደጋ ወዲቐ። ከምቶም ተኣምር ካብ ምስራሕ ድሕር ዘይብሉ ዘለዉ መንእሰያት ካብ ምዃን ቦኺረ። ዕድላተይ ኣብ ሃገረይ ናብ ስድራይ እናሃለወ ኣቃይሐ፣ ትርጉም ሃገርን ክብርን ድማ ድሒረ ፈሊጠ። መከራ ምሂሩኒ። ተደፊኣትሉ ንዝነበረት ጣውላ ብሓይሊ ደሰቐቶም። ካብቲ ዘንጸባረቐቶ ሕርቃን ብምብጋስ ዘጋጠማ ጸገም እናተመላለሰ የሳቕያ ምንባሩ በርሃለይ። እቲ ከም መምሃራ ሓሲብኪ ክተዕልልኒ ዝመረጽኪ ዛንታኺ ሃዲእኪ እንተተዘንትውለይ ዋላ ንዓይ ምፈኾሰኒ። ትንፋስ እንተረኸበት ብምባል ዕድል ድሕሪ ምሃብ ዛንታኣ ክሰምዕ ተዳለኹ። ብየናይ እየ እሞ ክጅምረልካ? እንድዒ ወደይ፣ ሓደ ሰብ ንጹር ዕላማ ክህልዎ ኣለዎ። ናተይ ግን ኣብ ዘይንጹር ዕላማን ሰብ ገበሮን ዝብል እዩ ጋጊኒ። ብዘይጭበጥ ሃውቲተ ኣብ ዘየሎ ነገር ዕድለይ ኣጥፍየ። ኩሉ ሕሰም ርእየ። ነዛ ነብሰይ ኣብ ሓደጋ ኣውዲቐ። ነቲ ብኽልተ ዒንታ ጸረር ዝበለ ንብዓት ሶፍት ውፅያ ሓበሰቶ። ሰብ ተረኺበ ዝነፍሰለይ ስለ ዝመስለኒ ስቕ ኢለ እየ ዝነብዕ። ንሳ እያ ዓቕመይ። ገለ ብጽጋብ ክኽብሉኒ ከለዉ፣ ገለ ድማ ዝፈሰሰ ናይ ሕፈስ እናበሉ እዮም ዘጸናንዑኒ። ብዝኾነ ሽመይ ሳምራዊት እዩ ዝበሃል። ዛንታኣ ከተዘንትወለይ ጀመረት። ኣብ ዓውዲ ስነ ጥበብ መሳርሕተይ ብዝኾነ ሰብ እየ ተላለየያ። ኣብ ፋልማይ ቆጸራና ምስቲ ዘላለየኒ ሰብ ብምዃን ክረኽባ ከለኹ፣ ኪኖ ነቲ ብኽልቴና ዝውሕዝ ዝነበረ እዋናዊ ዕላላት ተሃኒንካ ምስማዕ ኣብ ዕላልና ክትጽንበር ድፍረት ኣይረኸበትን። ሽዑ ሓፋርያ ናብ ዝብል መደምደምታ በጺሐ ብምንባረይ፣ ሕጂ ክዕዘባ እንከለኹ ግና ንዘጋጠማ ጸገም ካብ ውሽጣ ከተውፅኦን ኩሉ እቲ እናሓማመሰ ዘዕለብጣ ዝነበረ ከይሓብአት ክትብሎን ንሓፋር ባህሪ ኣሰንድያቶ ከም ዝመጸት እዩ ዝርዳእካ። ዘላለየኒ መሳርሕተይ ኣብ ሓደ ኣጋጣሚ መማህርታ እዩ ነይሩ። ካብተን መጻኢአን ብሩህ እናበልና ንገልጸን ዝነበርና ኣዋልድ ሓንቲ እያ። እንተኾነ ሕጂ እናበለ እዩ ሕሉፍን ህልውን ህይወታ ኣላልዩኒ። እቲ መንገዲ ህይወታ ዝቐየረ ኣጋጣሚ ምስ ኣዕለለቶ ድማ እዩ ምሳይ ዘራኸባ። ኣብዚ ሕጂ እዋን ጓል 29 ዓመት ኮይና ዘላ ሳምራዊት፣ እተን ኣብ ምዕጉርታን ኣፍንጫኣን ጎሊሐን ዝረኣያ መዳን ተዘይህልዋ፣ እቲ ቀይሕ ሕብሪ ገጻ ነቲ ገና ወዙ ዘየጥፍአ መልክዓ ኣይምበለሎን። መስርዑ ሓልዩ ሰጥ ዝበለ ቅርጺ ኣካላ ሓደ ካብቲ ጠማቲ ጽባቐኣ እዩ። ፍሽኽ ጥራይ ክብል እትብህጎ ጻዕዲታ ስናና ንምጭውነታ ዝያዳ የረጉዶ። ዝሕል ኢላ ትዛረብን ህድእትን ብምዃና ዘጋጠማ ብድሆታት ክትፈልጥ የህንጥየካ። ሳምራዊት ተኽላይ ዝበሃል፣ ብ5 ለካቲት 1993 እየ ኣብ ኣስመራ ምምሕዳር ከባቢ ትራቮሎ ተወሊደ። ኣብ ደገ ዝቕመጡ ክልተ ኣሕዋት ኣለዉኒ። ኣነ ሕሳስ ልደን ጓልን ብምዃነይ ካብ እግሪ ተኽሊ ጀሚረ እየ እናሓንቀቕኩ ዓብየ። ድላየ እናረኸብኩ ማለተይ ዕድለኛ እየ። ወለድኺ ኸ? ዘረባኣ ኮሊፈ ኣዘኻኸርክዋ። ኣይረሳዕክዎን። ወለደይ እውን ደሓን ዝኾነ ስራሕ እዩ ነይርዎም። እዚ ክብለካ ኣቦይ ካብ ፈለማ እዩ ጻዕራም ነይሩ። ስራሕ ምምራሕ መኪና ኣብ መወዳእታ ፍረ ረኺብሉ ናቱ ትካል ከፊቱ። ድኳን ማለት እዩ። ገዛና እውን ኣቦይ ዝገዝኦ ናትና እዩ። ስለዚ ኣቦይ ነቲ ትካል ዘድሊ ንብረት ይገዝእ፣ ኣደይ ድማ ክትሽቅጥ ትውዕል። ደሓን ኣታዊ ስለ ዝነበረና ኣብ ህጻንነተይ ይኹን ድሕሪኡ ምቾት ካባና ኣይተፈለየን። ናይ ትምህርቲ ዕድለይ ምስ ኣኸለ ድማ ኣብ ቤት ትምህርቲ ፍረ ሰላም ናይ መባእታ ትምህርተይ ጀሚረ። ከባቢ ገዛውትና ዳርጋ ህጻናት ካብ ቀጽሪ ገዝኦም ክወጹ ዕድል ዘይህብ ብምንባሩ፣ ተዘካሪ ዝኾነ ናይ ህጻናት ጸወታ ከየስተማቐርኩ እየ ናብ ትምህርቲ ዓለም ተጸንቢረ። ሓደ ቆልዓ ከስተማቕሮ ዝግባእ መቐረት ድማ ምስ ምጅማር መዋለ ህጻናትን መባእታን እየ ጀሚረዮ። ነቲ እዋን ግዲ ዘኪራ ፍሽኽ በለትኒ። ብወገነይ ነተን ልብኻ ዝሰልባ ኣስናና ከስተማቕር ዕድል ረኸብኩ። ተገዳስነት ኣብ ትምህርቲ እሞ ካብ ፈለማ ከመይ ነበረ? ነቲ ከተስተማቕሮ ዝጀመረት ዘይምኖ ግዜ ህጻንነታ ዝያዳ ኣተኩሮ ሂባቶ ከይትኸውን እናተሰከፍኩ ሓተትክዋ። ክገርመካ፣ ካብ መጀመርታ እዩ ብወለደይ ምክትታል ክግበረለይ ጀሚሩ። ኣቐዲመ ዘይነገርኩኻ፣ ኣደይ ክሳብ 11 ዝተማህረት ብምዃና ኣብ ትምህርቲ ጸቕጢ ዘይብሉ ሓገዝ እያ ትገብረለይ ነይራ። ምሸት ምሸት እውን ተረድኣኒ። ካብ ቀዳማይ ክፍሊ ጀሚረ ብልጫ እናወሰድኩ እየ ተጓዒዘ። ዝነበርኩሉ ቤት ትምህርቲ እውን ሓያል ናይ ተወዳዳርነት መንፈስ ዝንጸባረቖ ብምንባሩ ንኽትሕይል እዩ ዝድርኸካ። ናይ መባእታ ትምህርተይ ብዓወት ወዲኤ ናብ ማእከላይን ካልኣይን ደረጃ ምስ ሰገርኩ እውን መንፋዕተይ ዝያዳ ወሲኸሉ። ካብ ቀዳማይ ክሳብ ሳልሳይ ንዘሎ ቦታ ከየድፈርኩ እየ ናይ 11 ክፍሊ ትምህርተይ ዝወዳእኩ። ንሓጺር ዕረፍቲ ዕላላ ኮሊፋ ስቕ በለት። እዚ መዓስ እዩ ዝኸውን ዘሎ? ኣብ 2009 እዩ እቲ ልክዕ እዋን። እዚ ክብለካ ከለኹ ግን መሓዛ ዝበሃል ኣይኮነለይን እዩ። ከምዚ ምሽ ኣለካ በጥራም ኮይነ እየ ዝስምዐኒ ነይረ። እምበር ካብ ቀደመይ ጽቡቕ ጠባይ እዩ ዘለኒ። ኣቦይ ፍቓዱ ደኣ ከይትብለኒ እምበር። ቀዲማ ደሚቕ ፍሽኽታ መጠወትለይ፣ ኣነ እውን ተኸተልክዋ። መሓዛ ዝበሃል ኣይኮነለይን እዩ ምባልኪ ግን ኣይበርሃትለይን። ሓደ ክልተ ሰባት ምሳኺ ክሳነዩ ኣይክእሉን ይኾኑ። ብዙሓት ግና ተረዲኤካ፣ ተረዲኤካ። ኣብ መንጎ ኮለፈትኒ። ኣነ ብነብሰይ ደገ ደገ ይፈቱን እየ። ከምዚ ብሓባር ሻሂ ምስታይ፣ ምዝዋር፣ ገለገለ ካብ ትምህርቲ ዘሰናኽለኒ ኮይኑ እዩ ዝስምዓኒ። ነዚ ይቃወም ስለ ዝነበርኩ እየ መስለኒ ከም በጥራም ዝቑጸር ነይረ። ዘዝቐረብክወን መሓዙት መባልዕተይ ኣይነበራን። ሕጂ ምስ ሰባት ከዕልለሉ ከለኹ ግና ብመልክዕ ስለ ትቕድምየን ኣወዳት ንዓኺ ጥራይ ከይመርጹ ፈሪሐን እየን። ወይ ንዓኺ ዘይርድኣኪ ሕማቕ ባህሪ ነይርኪ እዮም ዝብሉኒ። ክገርመካ ኣብ 10ይ ክፍሊ ከለኹ እየ ዙረት ጀሚረ። ብርክት ዝበሉ ንፍቕሪ ይሓቱኒ ነይሮም። ንኹሎም ድማ ነጽጎም ነይረ። ኣብ መወዳእታ ግና ዘይፍትኖ ብዝዓይነቱ ምስ ሙሴ ዝበሃል ኣብ ትምህርቲ ግዱስ ምስ ዝነበረ መንእሰይ ብሓባር ነጽንዕ፣ ነዕልል፣ ብሓንሳብ ክንዛወር ጀሚርና። ፍቕሪ ድማ ንኽፍትኖ ሓጊዙኒ። ግን ካብ ሓደ ዓመት ዝሓልፍ ኣይነበረን። ዋ፣ እንታይ ኣጋጠመ? ነቲ ምሕዝነት ዘይኮነሉ ዕድላ እናዘከርኩ ዘጋጠማ ከተዘንትወለይ በሃግኩ። ዋ፣ ንስጋዊ ርክብ ሓቲቱኒ። ኣነ ድማ ቅድሚ መርዓ ዝግበር ርክብ ብመትከል ኣይድግፎን እየ ነይረ። በዚ ተፈላሊና። ክሳብ 11 ክፍሊ ወዲኤ ንሳዋ ዝወርድ ድማ ዓርኪ ዝበሃል ኣይሓዝኩን። ኣብ ሳዋ ጥዑም እዋን ኣሕሊፈ። ኮሌጅ ዘእቱ ናይ ዲግሪ ነጥቢ ሒዘ እየ ተመሊሰ። ብቐጥታ ድማ ኣብ ኮሌጅ ዓዲ ቀይሕ ኣትየ። ክሳብ ቀዳማይ ዓመት ጽቡቕ ይስጉም እኳ እንተነበርኩ፣ ድሕሪኡ ግና ሓደ ባህጊ ንኣእምሮይ እናመጸ ክረብሾ ጀሚሩ። ባህጊ ወጻኢ። ተዛንያ ከተዕልለኒ ከም ዘይጸንሐት ኣንፈት ስምዒታ ተቐይሩ ብቕጽበት ናብ ትካዘ ኣተወት። ባህጊ ወጻኢ ማለትኪ ኣይተረድኣንን። ጽጋበይ ምጻር ስኢነ። ንወጻኢ ገጽኪ ሃጽ በል መጺኒ። ሽዑ ድማ ብርኡይ ኣብ ትምህርቲ ክሓምቕ ጀሚረ። ጸጽቡቑ ኣብ ወጻኢ እዩ ዘሎ ዝብል ቤላቤለዋ ኣብ ኣእምሮይ ቦታ ክሕዝ ጀሚሩ። ኣብ ትምህርቲ ዝነበረኒ ተገዳስነት ብጽልኢ ተተኪኡ። ኩሉ ርክበይ ምስቶም ኣብ ደገ ዘለዉ ኣሕዋተይ ጥራይ ኮይኑ። ኣብ ፌስቡክ ዝሪኦ ናይ ደገ ዝቕመጡ ሰባት ስእሊ ብቕንኢ ክሓማምሰኒ ጀሚሩ። ለይትን መዓልትን ብኸመይ ይወጽእ ጥራይ ኮይኑ ሓሳበይ። እዚ ድሌት ንስድራይን ኣሕዋተይን ነጊረዮም ምቕባል ኣብዮምኒ። ለሚነዮም ኣቕቢጾምኒ። ኣብ መወዳእታ ናተይ ውሳነ ወሲደ። እዋእ፣ ከመይ ዝበለ ውሳነ? ይገርመካ እዩ። እዋእ፣ ስድራይ ባህገይ ምፍጻም ካብ ኣበዩኒ፣ ባዕለይ ጥራይ እየ ክገብሮ ዝኽእል ዝብል ሓሳብ መጺኒ። ምናልባሽ ናይ ካብኡ ኣይሕለፉ ስምዒት ክኸውን ይኽእል እዩ። ባህግኻ ስድራኻ ጥራይ ኣይኮኑን ክፍጽምዎ ዝኽእሉ። ጓና እውን ክሕግዘካ ይኽእል እዩ። እዚ ግና ዋጋ ክሓተካ ግድን እዩ። ኣነ ድማ ዝሓተተ ዋጋ ይሕተት፣ ካብ ተበግሶ ድሕር ከም ዘይብል ንነብሰይ ኣእሚነያ። እንታይ ኢኺ ጌርኪ ጓለይ? ኣብ ህንጡይነት ኣትየ ሓተትክዋ። ንወጻኢ ዝወስደኒ ሰብ ከናዲ እየ ወሲነ። ነዚ ከተግብር ድማ ፈለማ ከጽንዖ ዝነበረኒ ጉዳይ ነይሩ። ንሱ ድማ እቶም ካብ ወጻኢ ሃገር ናብ ኤርትራ ንዕረፍቲ ዝመጹ ኣጋይሽ ዘዘውትርዎ ቦታን ከባብን ምጽናዕ እዩ። እዚ ብዙሕ ጸገም ኣይነበሮን። ኣብ ከባቢ ማስክ፣ ባር ኣልባ፣ ኣስማራ ፓላስ ዘወር እንተ ኢልካ ካብ ወጻኢ ዝመጹ ኣጋይሽ ጎፍ ክብሉኻ ንቡር እዩ። ጎፍ ስለ ዝበሉኻ ግና ሓሳብካ ይሰምር እዩ ማለት ኣይኮነን። ሰሓብነት ተዘይብልካ ክሰልጠካ ዘለዎ ተኽእሎ ጸቢብ እዩ። ኣነ ድማ ብፍላይ ናይ ገንዘብ ጸገም ስለ ዘይነበረኒ ሰሓቢ ክዳውንቲ እናተኸደንኩ መርበበይ ዘርጋሕኩ። እንተኾነ እዘን ዝጠቐስክወን ቦታታት ባህገይ ከስምራ ኣይከኣላን። ስለዚ ቦታ ክቕይር ከም ዘለኒ ንነብሰይ ኣእሚነያ። ቀልጢፈ ኣብ ርእሰይ ዝመጸ ሓሳብ ድማ ለይታዊ ትልሂት እዩ። ኣብኡ ክሰልጠኒ እዩ ብምባል ድማ ብኣግኡ ተስፋ ኣሕደርኩ። ከይወዓልኩ ከይሓደርኩ ድማ ሓሳበይ ናብኡ ገበርክዎ። ቅድሚኡ ከምኡታት ልምዲ ስለ ዘይነበረኒ ግን ዓይነይ ዓሚተ ንበይነይ ናብ ለይታዊ ትልሂት ክኸይድ ኣይከኣልኩን። ኣብ ክንድኡ ለይታዊ ትልሂት ከተላልየኒ ትኽእል ሰብ እየ ከናዲ ጀሚረ። ቀልጢፋ ኣብ ኣእምሮይ ዝመጸት ድማ ጓል ገዛውተይ ሄለን ነበረት። ምስ ሄለን ብዙሕ ፍልጠት እኳ እንተዘይነበረና፣ ናይ እግዚኣብሔር ሰላምታ ግን ነይሩና እዩ። እዛ ጓል ገዛውተይ ክቱር ፍቕሪ ምስ ለይታዊ ትልሂት ከም ዘለዋ ዘይፈልጥ የለን። ኣብ ገዛውትና ወጸት ከኣ ለይቲ ዝብርሃላ እናተባህለት እዩ ዝዝረበላ። ዝኸበርኩም ተኸታተልቲ መደባትና፣ ባህገይ ዘርእስታ ሓቀኛ ዛንታ ቀዳማይ ክፋል ኣብዚ ዛዚምና ኣለና። ላይክ ኣይትረስዑ እናበልና፣ ካልኣይ ክፋል ኣብ ዝቕጽል መደብና ከነቕርበልኩም ኢና። ሰሰናዩ።